ንጭዎ ማለት እዩ። መጭወርቲ ዝጅምር ማለት እዩ። ንጽባሒቱ ኸዓ ይቕጽል እዩ። መጀመርያ ግን ሓሙስ 19 ለካቲት 2009 እዩ። ኣነ 11:30 ናይ ለይቲ ተጨውየ ብሓንቲ ጸላም ላንድ ሮቨር መኪና። ኣርባዕተ ሰባት ነይሮም ኣብታ መኪና፣ ሓሙሽተ ኣውቲስታ፣ ክልተ ወታደራዊ ክዳን ዝገበሩ፣ ክልተ ከዓ ሲቪል ዝተኸድኑ። ብቐጥታ ኣይዛረቡንን እዮም። ፌሮ እዮም ዘእትውለይ። ስፍሓታ ሓንቲ ተንኮበት፣ ሓንቲ ኮበርታ፣ እታ ኮበርታ ከዓኒ ቀጠልያ ኮበርታ፣ ብደም ዝተዓለሰት ኮበርታ እያ። ኣብዚ እየ ዝኣቱ፣ ኣብኣ እዮም ድርብይ ዘብሉኒ። ስለምንታይ ናብኡ መፅየ፣ መን እዮም ኣምፅኦምኒ፣ እንታይ ገይረ? ዙራኡ ነይሩ ማለት ድዩ? እዋ። ያ፣ ድሓር ድሕሪ ብዙሕ ግዜ ብዕላል ክሰምዖ ከለኹ ናይ ሓደ ኮሎኔል ኪዳነ ሸሪጥ ዝበሃል እዩ። ድሓር ኣመሓዳሪ ዓዲ ቀይሕ ዝነበረ እዩ። ኣብኡ ተኣሲሩ ተጨውዩ ማለት እዩ። እሱ እውን እንታይ ዝገብር ጌጋ የብለይን እዩ ዝብል፣ ዝሰምዖ ምስ ሰኣነ።